ሰላም ከመይ ቀኒኹም ተኸታተልቲ ሰላም ፎቶግራፊ እምበር ሎማዓንቲ እውን ሓደ ቪድዮ ሒዘልኩም መፂእ ኣለኹ ሎማዓንቲ ዘዳለኽዎ ቪድዮ ከመይ ጌርና እንግሊሽ ፎንት ወይ ከዓ ግእዝ ፎንት ካብ ጉግል ብናፃ ኣውሪድና ኣብ ፎቶሾፕ ኣብ ማይክሮሶፍት ወርድ ኣብ ዝተፈላለዩ ሶፍትዌራት ክንጥቀመሎም ከም ንኽእል ሓቢርና ክርኢና ማለት እዩ። ስለዚ ኣብ ዝሓለፈ ቪድዮና ዝተፈላለየ ኣብ ፎቶሾፕ ከመይ ጌርና ባክግራውንድ ክንቅይር ከም ንኽእል ከመይ ጌርና ፈፀጋ ዘለዎ ሰብ ክንኣሊ ከም ንኽእል ዝተፈላለየ ቪድዮታት ክንርኢ ቀኒና ማለት እዩ። ስለዚ ንሎማዓንቲ ከዓ ከመይ ጌርና ዝተፈላለዩ ፎንት እንግሊሽ ፎንትስ ኤንድ ግእዝ ፎንትስ ኣውሪድና ብናፃ ክንጥቀመሎም ከም ንኽእል ሓቢርና ክርኢና ስለዚ ናብቲ መደብ ከብለኩም መጀመርያ ነገር ንገብሮ እንታይ እዩ ነቲ ንሕና ንጥቀመሉ ጎግል ንከፍቶ ማለት እዩ። ኣብ ጎግል ምስ ከድና ኣብዚ ትሪእዎ ዘለኹም ጎግል ክሊክ ንገብር ካብዚ እንታይ ኢና ንገብር ፍሪ ፎንትስ ዳውንሎድ ንብላ ማለት እዩ። ስለዚ ኣብዚ ብዙሕ ዓይነት ፎንት ክመፀኩም ይኽእል እዩ ካብዚ ትሪእዋ እንተሃሊኹም ሓንቲ 1001 ትብል ዘላ ፎንት እዚኣ ክሊክ ንገብራ ማለት እዩ። ኦኬ ካብዚ ብምቕፃል እንድሕር ደኣ ትሪእዎ ሃሊኹም ኣብዚ እስኹም እትደልይዎ ዓይነት ፎንት እዩ ተፃሒፉ ዘሎ ኣብዚ ኣብዚ ንኣብነት ስሪዲ ኤልየን ኣኒማል ብዙሕ ዓይነት ፎንት ከም ትሪእዎ ዘለኹም ኣብዚ ዘሎ መሪፅኩም ክትወስዱ ትኽእሉ ኢኹም ማለት እዩ። ወይ ከዓ ኣብዚ እንዳመረፅኩም ንኣኹም ደስ ዝብለኩም እንዳረኣኹም መሪፅኩም ዳውንሎድ ትገብሩ ትኽእሉ ኢኹም። ኣብዚ ታሕቱ እንተደኣ ክትሪእዎ ሃሊኹም ኣብዚ ቁፅርታት ኣለኩም ቁፅሪ 1 ቁፅሪ 2 እንዳበልኩም ክትከዱ ትኽእሉ ኢኹም። ኦኬ ንኸይድ ከመይ ጌርና ኢና ኸ ዳውንሎድ ክንገብሮ ንኽእል ስለዚ ንኣብነት እዚኣ ክወስዳ እያ ነዚኣ ዳውንሎድ ኣብዚ ትሪእዎ እንተደኣ ሃሊኹም ነዚኣ ፎንት እዚኣ ምስ መረፅክዋ በዚ ፀግዕናታ ዳውንሎድ ዝብል ክሊክ ንገብር ማለት እዩ። ኦኬ ከም ትሪእዋ በዚ ናተይ ኮርነር ትሪእዎ እንተሃሊኹም ኦልሬዲ እታ ኣነ ዝደልያ ፎንትስ ዳውንሎድ ኮይና ኣላ ማለት እዩ። ንቕፅል ኣብዚ ጎኒ እውን ካልእ ዓይነት ፎንት እዚኣ ክመርፃ እየ ኣብዚ ዳውንሎድ ትገብርዋ ማለት እዩ። ኦኬ ምናልባት እንድሕር ደኣ ካብዚ ላዕሊ ክትመርፁ ደሊኹም ግን ንኣብነት እዛ ስሪዲ ወይ ከዓ ስሪ ዳይሜንሽን ትብል ዘሎ ክሊክ ክገብር ኦኬ ከም ትሪእዎ ዘለኹም ስሪዲ ዘለዎ ፎንት ኣብዚ ይመፀኒ ማለት እዩ። ስለዚ ከምዚ ዝሓለፈ ዳውንሎድ ዝገበርክዎ እንድሕር መሪፅኩምዎ እቲ ፎንትስ ወይ ከዓ በዚ ቀፂልኩም ክሳብ ንኣኹም ደስ ዝብለኩም ፎንትስ ትረኽቡ ክትቅፅሉ ትኽእሉ ኢኹም። ኦኬ ንቕፅል ማለት እዩ። ንኣብነት እዚኣ ጉድ ሾይዝ ትብል ዘላ እዛ ጉድ ሾይዝ ክሊክ ትገብራ ማለት እዩ። ኦልሬዲ ዳውንሎድ ገይረን ወዲአን ኣለዋ በዚ ጎኒ ትሪእዎ እንተደኣ ሃሊኹም ማለት እዩ። ኦኬ ካብዚ ብምቕፃል እንታይ ኢና ንገብር ነዘን ኣውሪድየን ዘለኹ ከመይ ገይረ ኣብ ፎቶሾፕ ወይ ከዓ ኣብ ማይክሮሶፍት ወርድ ኣብ ኣዶቦ ፕሪሚየር ፕሮ ኣብቲ ንስኹም ትጥቀምሉ ሶፍትዌር ከመይ ጌርኩም ክትረኽብዎን ከም ትኽእሉ ወይ ከዓ ናብኡ ዳውንሎድ ክንገብረን ከም ንኽእል ክርኢና ስለዚ ነዚኣ ሚኒማይዝ ንገብራ እሞ ብምቕፃል ኣብዚ ንሕና ንጥቀመላ ኮምፒተርና ከይድና ኣብዚ ተን ፎንትስ ከም ትሪእዎ ዘለኹም ኣብዚ ዳውንሎድ ዝብል ዘሎ ክሊክ ብምግባር ክፅንሓኩም እዮም። ስለዚ ከመይ ጌርኩም ሕጂ ዳውንሎድ ክትገብርዎን ትኽእሉ ንስኹም ናብቲ ንሕና እንጥቀመሉ ሶፍትዌር ወይ ከዓ ንስኹም ትጥቀምሉ ሶፍትዌር ማለት እዩ። ኣብዚ ክሊክ ትገብሩ ዳብል ክሊክ ምስ ገበርኩም ኣጋጣሚ ከምዚ እንድሕር መፂኩም ክሎዝ ክትብልዎ ትኽእሉ ኢኹም ኣብዚ ወይ ኤክስ ኦኬ ኣብዚ ትሪእዎ እንተደኣ ሃሊኹም ጉድ ሾይስ ዝብል ዘሎ ክሊክ ንገብር ዳብል ክሊክ ማለት እዩ። ብምቕፃል ዳብል ክሊክ ምስ ገበርና ብምቕፃል ዝመፅእ እንታይ ኣብዚ ኢንስታል ዝብል ኣሎ ኢንስታል ንብል ኣብዚ ኦኬ ኢንስታል ጌርናያ ወዲእና ብመቀፂልና እንታይ ኢና ንብላ ኣብዚ ኤክስ ንብላ ኦኬ ናብታ ካልአይቲ ንኸይድ ናብዛ ካልአይቲ ምስ ከድና ቀፂልና ዳብል ክሊክ ንገብር እንድሕር መፂኩም ኤጌን ኤክስ ብሎ እዚ ብምቕፃል ኣብኡ ከዓ ቀፂልና ኣብ ታሕቲ ዘላ እታ ዝደለናያ ፎንት ኣብዚ ኤክስ ንብል እዚ ክሊክ ንገብረላ ማለት እዩ። ቀፂልና ኢንስታል ንብላ ኣብዚ ኦኬ ንብላ ነዚኣ እውን ከምኡ ቀፂልና ዳብል ክሊክ ንገብር ኦኬ ነዚኣ ኩሉ ግዜ ኤክስ ወይ ክሎስ ብለዋ ኣብዚ ማእኸለይቲ ዘላ ትሪእዋ እንተደኣ ሃሊኹም ክሊክ ገብር ኢንስታል ንብላ ኦኬ ምናልባት እዚ ላዕለዋይ ግን ስእሊ እዩ ንኡ ኢንስታል ከይትብሎ ስእሊ ናይታ ፎንት እዩ ዘርእየኩም ኦኬ ከመይ ጌርና ኢና ክንረኽቦ ንኽእል እቲ ንሕና የእቲናዮ ዘለና ፎንት ኦኬ ንኣብነት እዚኣ ከመይ ጌርና ክንረኽባ ንኽእል ክርኢና እዛ ጉድ ሾይዝ
ويكا ذا بليون ستارت بزلا فوتوشوب كليك بمبار فوتوشوب نخفت ويكا تنسخهم تتقوم السوفت وير مالتي سلازي نعملت ابزي بمنصع نصحف الخونة صحفت نعملت ويلكام نصحف اوكي هنا تاع بمقصال كم زي صحفات مصحفنا اتنحنا داونلود زغبرنا فونتس او يكرخو نخل اوكي تملسنا انت عينت فونتس داونلود كم زغبرنا خرينا مالتي سلازي نحنا تندلي زلنا إذا بليون ستارت بزلنا أمنت نزله مالتي أوكي أبز فوتوشوب مثلا أبزي بليون ستارت بزلا أبز مثلا مالتي وكليك نقبرها أوكي تان إحنا داونلود زقبرنا يا فونت نزيها يا تمثل نيرا مالتي قصيلنا أبزي إذا خليتي داونلود زقبرنا يا فونت خا good choice بزلا نمثل أو كليك نقبر ندلها good choice سوري أنت قاعد دي good choice أبز مثلا مالتي زيارة أوكي تا 3D زورنا يا مالتي اوكي كالز بمقصال كم غيركم كسبتي ناخم دس بلوكم ويكا عقل بزحنايتي زلهم فون توردو مس ورده جن ابز تكس اتكم كل غزي كتريو تخوليكم مالتي دس بلوكم فونت كتوردو تخوليكم اوكي كابز قصيلنا انتي نهري كماي غيرنا ناي تግርኛ فونتس ويكا ግእዝ ወርድ ኣብ ኦንላይን ከንዳ ብናፃ ኣውሪና ክንጥቀም ከም ንኽእል ሓቢርና ኸሪእና ማለት ስለዚ ብሓባር ንከታተል ኦኬ ብምቕፃል እንታይ ኢና ንገብር ኣብ ጎግል ንኸይድ ማለት እዩ ኦኬ ኣብዚ ኒው ንኸፍት ኣብዚ ምስ ከፈትና ግእዝ ፎንትስ ዝብል ዘሎ ክሊክ ንገብር ቀፂልና ከም ትሪእዎ ብዙሕ ዓይነት ስታይል ኣለና ኣብዛ ሰላምታ ትብል ዘላ كليك نقبل مالتي إزي سلامتا زبر كليك مسجبرنا كم تريبو ذلهم بزح عينت فونتس كنت أنا هاي خدي مالتي لذي أنا كوا أوريدي أجن نأخذ من خليكم حنتي نزا زيب تبزلا زي أخوص ده مالتي كليك نقبل أبزي أوكي كنت دوغمون لحد اللي خمون زي أغافاري زمن زلزلو كنت وصلت تخليهم مالتي لذي كم تريبو ذلهم بزي وريدنا اللو مالتي خلتين قصيله خفتن زحلفه ويكا انجليش فونت زتطقم كله كما يجري ناب اتانه زتقوملو سوفت وير كم زسرح كغبرو يخل كرينا مالتي ስለዚህ ከነዚያ ሚኒማይዝ ንገብራ ከም ትሪእውን በዚ ጎን ንለዋኹም ማለት ያብዚ ወሪድሎ ትግዝ ካልታይና ንገብር ከምዚ ዳብል ክሊክ ብምግባር እዚ ከምዚ ክሊክ ንገብሮሞ እንድሕር እዚ ብጎን ዘሎ መፂኩም ክሎዝ ብሎ ማለት እዚ ኣብዚ ከም ዝሓለፈ ክሊክ ትገብሩ ስለዚህ ኢንስታል ማለት ነው ኦኬ አነ ኦሬዲ ኢንስታል ስለዝበልኩዎ ካላ ግዜ ከወርዶ ፈቃደ ይበልን ማለት ሰውም ግን መጀመሪያ ግዜ ስለተወርድዎ ዘለኹም ከተወርድዎ ትኽእሉ ኢኹም ማለት እዩ ስለዚህ ብድሕሪ ቀፂልና ኦኬ እዚ ኤክስ ንብሎ ማለት ቀፂልና ኣብ ፎቶሾፕ ናህና ወይ ከዓ ኣብ ሳይ ወሪዱ ኣይወረደን ክርኢ ኣብቲ ናህና ፎቶሾፕ ክሊክ ንገብር ስለዚህ ኣብዚ ብምምፃእ ኣብዚ ቴክስት ብላእቲና ኤርትራ ዝብል ንፅሕት ማለት እዩ ኤርትራ ሶሪ መጀመሪያ ግእዝ ንኸፍቶ ቀፂልና ኤርትራ ዝብል ንፅሕት ማለት እዩ ኦኬ ከም ትሪእዎ ዘለኹም ኤርትራ ዝብል ብትግርኛ ምስ ፀሓፍኩ ነቲ ትኽክል ግእዝ ፎንት ወይ ከዓ ናይ ትግርኛ ፎንት ስለ ዘይረኸብክዎ እቲ ናተይ ፅሑፍ ነዚ ይመስል ማለት ስለዚ እንታይ ክገብር ዘለኒ ነቲ ኣውሪድዮ ዘለኹ ፎንት ኣብዚ ከይደ ይደልዮ ማለት እዩ ስለዚ ኣብዚ ንኣብነት ትሪእዎ እንተሃለኹም ኣቢሲንያ ዝብል ፎንት ክሊክ ንገብር ኦኬ ነዚ ይመስል ማለት እዩ ነዚ ኣቢሲንያ ዝብል ፎንት ወይ ከዓ ናይ ትግርኛ ፎንት ክሊክ ምስ ገበርኩ ከም ትሪእዎ ዘለኹም እቲ ካልእ ዓይነት ቅርፂ ሒዙ ዝነበረ ናብ ኤርትራ ወይ ከዓ ናብ ትግርኛ ዳይሬክት ይቕየር ማለት እዩ ኦኬ ካልእ ዓይነት ፎንትስ እንድሕር ደሊኹም ከዓ እቶም ኣብዚ ኣብቲ ንስኹም ዘውረድኩ ክትረኽብዎም ትኽእሉ ኢኹም ናተይ ሕጂ يخرجكم يخمس جورة اللهم بل بحتى يرجعوا ممكن تأخذ خلاص لذي أبز تريون تنهاليهم جز إثيوبيان جيرت إثيوبيا أديس كمزي تفعلين الماتي
እዚኦም ዓይነት ፎንትስ ተፈላለዩ ግዕዝ ፎንትስ ኣለዉ ማለት እዩ። ኦኬ ከምዚ ጌርኩም እቲ ዘውረድኩሞ ፎንትስ ክትጥቀምሉ ትኽእሉ ኢኹም። ስለዚ ናይ ሎማዓንቲ ዘዳለኽዋ ቪድዮ ነዚኣ እያ ትመስል ነይራ። ከመይ ጌርና ንሕና እንደልዮ ፎንትስ ካብ ጎግል ከይድና ኣውሪድና ብናፃ ክንጥቀመሉ ከም ንኽእል ኢና ሪኢና። ስለዚ ኣብዚ ሎማዓንቲ ዘቕረብክዎ ቪድዮ ሕቶ ወይ ከዓ ሃናፂ ርእይቶም ዝህልወኩም ኣብ ታሕቲ ኮመንት ግደፉለይ፣ ወይ እውን ነቲ ፎንትስ ወይ ከዓ ነቲ ግዕዝ ፎንት ክትረኽብዎ እንድሕር ዘይክኢልኩም ብኢሜይል ፀሓፉለይ እሞ ኣነ ክሰደልኩም እኽእል እየ ማለት እዩ። እንድሕር ብናፃ ዳውንሎድ ክትገብርዎ ዘይክኢልኩም ነቲ ግዕዝ ፎንትስ ማለት እዩ።